ብዛዕባ ሕጽር ዝበለ ንመሃር ወይ ድማ ጎይታ ዘስተምህረና ኣብ ስም የሱስ ዘሎ መለኮታዊ ሓይሊ ምስጢር ዓወትና እዩ። ሂበዮ እሞ፣ እዞም መዘምራን ከኣኒ ከምኡ ኢሎም እቲ መዝሙር ስለ ዝዘመሩ ዳርጋ ተሰቢኽና ኢና ማለት እዩ። ክብሪ ንኣምላኽ ይኹን። ኣሜን። ክብሪ ንኣምላኽ ይኹን። ህላውነት ናይ መንፈስ ቅዱስ ኣብ ማእኸልና ስለ ዘሎ እግዚኣብሔር ይባረኽ። ስለዚ፣ ሎመዓልቲ እቲ ሓይሊ፣ መለኮታዊ ሓይሊ ናይ የሱስ ክርስቶስ ስም ንዓና እንታይ እዩ? ምስጢር ናይ ዓወትና እዩ። ኣምላኽ ይመስገን። ክርስትያናት ዕዉታት ዘብለና እንታይ እዩ እንድሕር ኢልና፣ እቲ ናይ የሱስ ክርስቶስ ዓወት እዩ። የሱስ ክርስቶስ ስለ ዝተዓወተ ንሕና ድማ እንታይ ኢና? ዕዉታት ኢና። ኣምላኽ ይመስገን። ስለዚ፣ ሎመዓልቲ ካብ ምሳሌ 22:1 ብሽም የሱስ ክርስቶስ ከንብቦ፣ ጽቡቕ ስም ካብ ብዙሕ ሃብቲ ይሕረ፣ ሞገስ ከኣ ካብ ብሩርን ወርቅን ይሕረ ኢሉ። ጽቡቕ ስምሲ ካብ ምንታይ ይምረጽ ኢሉ? ካብ ብዙሕ ሃብቲ። ሓደ ስምሲ ካብ ብዙሕ ጽቡቕ ነገርሲ ወይ ድማ ካብ ብዙሕ ሃብቲሲ እንታይ ይኸውን? ይምረጽ ወይ ድማ ይሕረ ኢሉ። ሕጂ ሽምና እሞ ንሕሰቦ ኩልና። ሽምና ንሕሰቦ። ስለምንታይ እዮም እዚ ሽም እዚ ሂቦምና ወለድና ኢልና እንድሕር ሓሲብናስ ገለ ነገር ኣሎ ማለት እዩ ብድሕሪት። ኣሜን። ስቕ ኢሎም ኣይኮነን እቲ ሽም ኣውፂኦምልና። ብሕልፊ ብዝሒ ናይ ሕጂ ዘሎ ወለዶ እሞ ከዓ ይረዳኣዮ ይረዳኣዮ ናይ ኣምላኽ ነገር ሽማት ካብ ምንታይ እዩ ንደቁ ዘውፅእ? ካብ መፅሓፍ ቅዱስ እዩ ዘውፅእ። ምኽንያቱ እቲ ምስጢር ናይቲ በረኸት እንታይ ገይርዎ ኣሎ? ተረዲእዎ ኣሎ። ይንበረሉ ኣይንበረሉ ግን እቲ ምስጢር ተረዲእዎ ኣሎ። እግዚኣብሔር ይመስገን። ስለዚ ሽም እንታይ ኣለዎ ማለት እዩ? ዓቢ ግደ ኣለዎ። ግደ ኣለዎ። እግዚኣብሔር ይመስገን። ኣሜን። ስለዚ እንታይ ኢሉ፣ ሰሎሙን ካብ ጽቡቕ እንታይ? ካብ ጽቡቕ ስም፣ ካብ ብዙሕ ሃብቲ ጽቡቕ ስም ይሕረ። እግዚኣብሔር ይመስገን። ሕጂ ካብቲ ኣሎ ዝበሃል ሃብቲ ሲ እቲ ሽምሲ እንታይ ይኸውን እዩ ዝብል ዘሎ? ይምረጽ፣ ይሓይሽ፣ ይበልጽ። እግዚኣብሔር ይባረኽ። እዚኣ ክገብራ ዳኣ ትሕሸኒ። ጎይታ ይባረኽ። እንደገና ድማ እንታይ ኢሉ ኣብ መክብብ 7:1፣ ጽቡቕ ሽታ፣ ካብ ጽቡቕ ሽታ ጽቡቕ ስም ይሕረ፣ ይሓይሽ፣ ካብ መዓልቲ ምውላድ ድማ መዓልቲ ሞት ይበልጽ። ሕጂ እንታይ ዝብል ዘሎ? ካብ ጽቡቕ እንታይ? ጽቡቕ ሽታ፣ ጥዑም ትብሎሲ ካብኡስ እንታይ ይበልጽ እዩ ዝብል ዘሎ? ጽቡቕ ሽም ይበልጽ። ሕጂ ንሰባት ብሽሞም ኢና ንፈልጦም ኣይኮነን? ሽሞም እንድሕር ተጸዊዑሲ ተግባሮም ከ እንታይ ንገብሮ? ስብሓት ድዩ እንተትበሃልሲ እንታይ ምበልኩም? ኣይኮነን። እቲ ኣምልኾ ዝመርሕ መንፈሳውያን እንዲና መንፈሳዊ ነገር እዩ ብዙሕ ዘለና። ኣሜን። ኣማኑኤል ተንብል ከ? ቃል መሊእዎ ኣሎ። ከምዚ ቀልጢፉ ጥቕሲ ዝረክብ ኣነ ኣስተውዒለሉ ኣለኹ ማለት እዩ። ሕጂ ኣለና ኩልና ነናትና ዝኾነ ነገር ጽቡቕ ኣብቲ ድሕሪት ኣለና። እግዚኣብሔር ይመስገን። ሕጂ ንኣሕዋትናስ ብገለ ነገርሲ ስሞም ክጽዋዕ ከሎስ ብገለ ነገር እንታይ ክንገብሮም? ከነለልዮም፣ ክንፈልጦም፣ በቲ ጽቡቕ ነገሮም ከነለልዮም። እግዚኣብሔር ይባረኽ። ግን እሱ ይኮነን ሕጂ ድልኒ ዘሎ ማለት እቲ ሽም ዝብል ነገርሲ ኣጸቢቕና እንታይ መታን ክንገብሮ ኢለ ከነስተብህለሉ ስለ ዝደለኹ እየ። ኣምላኽ ይመስገን። ስለዚ እንታይ ኢሉ፣ ሰሎሞን እዚአን ክልቲአን ክጽሕፍ ከሎ ካብ ብዙሕ ሃብቲ ዝምረጽ እዩ እቲ ጽቡቕ ሽም ኢሉ። ኣብ መጽሓፍ ቅዱስና እንድሕር ርኢና ገና ከይተወለዱ ከለዉ ሽሞም ዝተነገሮም ሰባት ነይሮም እዮም። ብዙሓት ዋላ እንተዘይጠቐስና ንሎም መዓልቲ ንጠቕሶ ነገር እንተሃልዩ እንታይ እዩ? ዮሃንስ። ዮሃንስ መጥምቕ ገና ኣብ ማህፀን ኣዲኡ ከሎ እንታይ ተባሂሉ? ሽሙ ተነጊርዋ። እንታይ ተባሂላ? ወዲ ክትወልድ እያ። ሽሙ ከዓ መን ክኸውን እዩ? ዮሃንስ ክበሃል እዩ። ሕጂ እግዚኣብሔር እግዚኣብሔር ግደ ኣለዎ። ሽሞም ዝተለወጠሎም ብዙሓት እዮም ኣብ መጽሓፍ ቅዱስ። በዓል ኣብርሃም ሽሞም ተለዊጡ እዩ፣ በዓል ሳራ ሽሞም ተለዊጡ እዩ፣ በዓል ያዕቆብ ሽሞም ተለዊጡ እዩ። እቲ ባክግራውንዶም፣ እቲ ድሕሪት ዘሎ ነገር፣ ንኣምላኽ ዝኸውን ነገር፣ ሽሞም እንታይ ኮይኑ? ተለዊጡ። ኣምላኽ መስገን። ናይ እዚኦም ክልተ፣ ናይ የሱስ ክርስቶስን ናይ ዮሃንስ ግን ፍልይ ዝበለ ነገር እዩ። ከይድና ከነንብብ እሞ፣ ሉቃስ 1:5 ክሳብ 17። ዓው ኢልኩም ተንቢብኩምለይ፣ ጽቡቕ። እዚኣ መጽሓፍ ቅዱሰይ ደቐቕ ኢላ ኣላ። ሉቃስ 1 ካብ 5 ክሳብ 17 ዘሎ። ብዘመን ሄሮድስ ንጉስ ይሁዳ፣ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኣቶም ከኣ ኣብ ቅድሚ ኣምላኽ ጻድቃን ነበሩ፣ ብኹሉ ትእዛዛት እግዚኣብሔር ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን፣ ክልቲኦም ድማ ዕለቶም ዝሐለፈ ኣረገውቲ ነበሩ። ከሎ ድማ ብተራ ወገኑ ኣብ ቅድሚ ኣምላኽ ግብሪ ክህነት ክገብር ከሎ፣ ከም ልማድ ካህናት ናብ ቤት መቕደስ ኣምላኽ ኣትዩ ዕጣን ኪዓጥን ብዕጭ በጽሖ። በቲ ግዜ ዕጣን ከኣ ኩሉ እቲ ህዝቢ፣ ብዙሕ ህዝቢ ብወጻኢ ኮይኑ ይጽሊ ነበረ። በቲ ወገን የማን መሰውዒ ዕጣን ድማ መልኣኽ እግዚኣብሔር ደው ኢሉ ተራእዮ። ዘካርያስ ከኣ ርእይዎ ሰንበደ፣ ፍርሃት መልኦ። እቲ መልኣኽ ድማ በሎ፣ ዘካርያስ፣ ጸሎትካ ሰሚዑልካ እዩ እሞ ኣይትፍራህ፣ ሰበይትኻ ኤልሳቤጥ ወዲ ክትወልድ እያ፣ ስሙ እውን ዮሃንስ ክትሰምዮ ኢኻ። ቀጽል። ንሱ ሓጎስን ተድላን ክኾነልካ እዩ፣ ብልደቱ ኸኣ ብዙሓት ክሕጎሱ እዮም። ኣብ ቅድሚ እግዚኣብሔር ዓቢ ክኸውን እዩ እሞ፣ ወይንን ዘስክር መስተን ከቶ ኣይክሰትን እዩ። ገና ኣብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ። ኣሜን። ርኢኹም ሕጂ ዮሃንስ ገና ሽሙ ተዋሂብዎ፣ እንደገና ድማ እንታይ ዝበሃል ዘሎ? እቲ ክኾኖ ዘለዎ ነገር ኣቐዲሙ እንታይ ኮይንዋ? ተነጊርዋ። እንታይ ክኸውን ኢልዎ? ኣይትፍራሕ ዘካርያስ፣ ሰበይትኻ ኤልሳቤጥ ወዲ ክትወልደልካ፣ ስሙ ድማ ዮሃንስ ክትሰምዮ ኢኻ። ሓጎስን ተድላን ብልደቱ ኸኣ ብዙሓት ክሕጎሱ፣ ገና ከይተወለደ ኸኣ መንፈስ ቅዱስ ክመልኦ እዩ። ኣይገርመኩምን? እንታይ ክኸውን እዩ? ሓጎስን ተድላን። እቲ ናቱ ዕዮ፣ እቲ ናቱ ኣገልግሎት፣ እቲ ናቱ ህይወትሲ፣ እቲ ኣብዚ ምድሪ እዚ ዘሕልፎሲ ንሓጎስን ንተድላን እዩ ኢልዎ። ብልደቱ ኸኣ ብዙሓት እንታይ ክኾኑ እዮም? ክሕጎሱ እዮም። ምኽንያቱ እቲ ናይ እግዚኣብሔር ተስፋ ኣፈጸምቲ ኮይኖም ይመጹ ስለ ዘለዉ፣ ንናይ እግዚኣብሔር ሓሳብ፣ ንናይ እግዚኣብሔር ተስፋ ከፈጽሙ ይውለዱ ስለ ዘለዉ፣ ብዙሓት እቶም ዝጽበዩ ዘለዉ እንታይ ክኾኑ እዮም? በቲ ናቶም ልደት፣ በቲ ናቶም ምውላድ እንታይ ክኾኑ እዮም? ክሕጎሱ እዮም። ኣሜን። እግዚኣብሔር ይመስገን። ደሓር ትሕት ኢሉ ንሱ ኢሉ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። ሕጂ ቀቅድሚ መን እዩ ዝለኣኽ ዘሎ? ቀቅድሚ የሱስ ተላኢኹ ዝመጽእ ዘሎ መን እዩ? የሱስ እዩ፣ ዮሃንስ እዩ። ነዚ እዩ እቲ ተስፋ ክፍጸም ስለ ዝኾነ፣ ብዙሓት ብኡ በቲ ናቱ ልደት እንታይ ክገብሩ እዮም ዝብል ዘሎ? ክሕጎሱ እዮም። ምኽንያት ንሓጎስ፣ ምኽንያት ንዕርፍቲ፣ ምኽንያት ንህይወት፣ ምኽንያት ንናይ እግዚኣብሔር ሓሳብ መፈጸምቲ፣ ምኽንያት ነቲ ተስፋ መፈጸምቲ ክኸውን ዮሃንስ እንታይ ይገብር ኣሎ? ይውለድ ኣሎ። ደስ ኣየብልን? ክብሪ ንኣምላኽ ይኹን። ስለዚ እንታይ ኢሉ? ንሱ ብቑዕ ህዝቢ ንእግዚኣብሔር እንታይ ክገብር? ከዳሉ። ብዙሓት ነቲ ናይ ዮሃንስ ስብከት ወይ ድማ ንናይ ዮሃንስ ጥምቀት ሸለል ስለ ዝበልዎ፣ ስለ ዝነዓቕዎ፣ ናብቲ እግዚኣብሔር ዘዳለዎ ናይ የሱስ ክርስቶስ መንገዲ ኣይኣተዉን። ንዮሃንስ ሰምዕዎ፣ በቲ ማይ ዝተጠመቑ ግን ናበን ሓሊፎም? ናብ የሱስ ክርስቶስ ሓሊፎም። ኣሜን። እግዚኣብሔር ይመስገን። ስለዚ ዮሃንስ ዓብዪ ዝኾነ ኣገልግሎት ከገልግል እዩ እቲ ስም ዝተዋህቦ፣ ኣቐዲሙ ዝተነግረሉ። ብዙሓት ኢሉ። እስከ ድገመለይ እስከ ስብሓት ሓወይሳ። መጽሓፍ ቅዱስ ሒዝና ዘለና እስከ። መጽሓፍ ቅዱስ ዝሓዝ። መጽሓፍ ቅዱስ ዝሓዝ። ኢድኩም ንላዕሊ። ክብሪ ንኣምላኽ ይኹን። ብሓቂ መጽሓፍ ቅዱስ ኣነ ክሪኦ ከለኹ ማለት እዩ፣ ድሕሪ መጽሓፍ ቅዱስና ምሳና ሒዝና ደየንቢብናዮ ንርስዖ ኢና ኣብቲ ምስ ወጻና። ክንከታተሎ ጽቡቕ እዩ ምስቲ መጽሓፍ ቅዱስና ማለት እዩ። ኣምላኽ ባርኩ። ኦኬ። እወ፣ እታ፣ ኦኬ፣ ሕረ። ንብዙሓት ካብ ደቂ እስራኤል ናብ እግዚኣብሔር ኣምላኾም ክመልሶም እዩ። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። ኣሜን። ሕጂ ርኢኹም እንታይ ከዳሉ እዩ ዝብል? እዚኣ ደስ ኢላትኒ ዘላ፣ ክብሪ ንኣምላኽ ይኹን። ብቑዕ ዝኾነ እንታይ? ህዝቢ ንመን ከዳሉ? ንጎይታ የሱስ ክርስቶስ ወይ ድማ ንእግዚኣብሔር እንታይ ክገብረሉ? ከዳልወሉ ሲ ቀቅድሚ መን ክኸይድ እዩ? ቀቅድሚ የሱስ ክርስቶስ ወይ ድማ ቀቅድሚኡ ክኸይድ እዩ ይብለና። ክብሪ ንኣምላኽ ይኹን። እንደገና ድማ ልቢ ናይ ኣቦታት ናበይ ክልውጥ? ናብ ውሉድ ክልውጥ። ብመንፈስ ኤልያስ ብሓይሊ ክግለጽ ኢልዎ። ኣምላኽ መስገን። ኣብዚ ሕጂ ዘለናዮ ዘመን ንሕና እግዚኣብሔር መስገን ብስም እግዚኣብሔር ዝተሰመና፣ ምሽ እዚ ብስመይ ዝተሰመየ ህዝበይ እንዲ ድብለና ቃል እግዚኣብሔር፣ ብስም እግዚኣብሔር ዝተሰመና፣ ንዕላማ እዩ እግዚኣብሔር እንታይ ገይርና? ጸዊዕና። ንዕላማ እዩ ጸዊዕና፣ ንዕላማ እዩ ሓሪና፣ ንዕላማ እዩ ናይ ዘለኣለም ህይወት ክንረክብ ገይሩና። ኣምላኽ መስገን። ስቕ ኢሉ ኣይኮነን እግዚኣብሔር፣ ክብሪ ንኣምላኽ ይኹን። ስለዚ ናይ ዮሃንስ መልእኽቲ ወይ ድማ ናይ ዮሃንስ ዕዮ፣ ናይ ዮሃንስ ስራሕ ከምቲ ኩልና ንፈልጦ እንታይ ኮይኑ እዩ ማለት እዩ? ዕዮኡ ኣረኪቡ እዩ ንጎይታ የሱስ ክርስቶስ። ዕዮኡ ፈጺሙ እዩ፣ እግዚኣብሔር ይመስገን። ኣነ እንታይ ክኸውን ይሕሸኒ ኢሉ? ትሕት ክብል፣ ንሱ ግና ልዕል ክብል ይግባእ እዩ ኢሉ። ኣገልግሎቱ ምስ ፈጸመ፣ ዕዮኡ ምስ ፈጸመ፣ ነቲ ንየሱስ ክርስቶስ ዝኸውን ህዝቢ ብቑዕ ገይሩ ምስ ኣዳለወ እንታይ ኢሉ? ኣነ ነዚ ናቱ ስራሕ ኣሳእን እንታይ ክገብር ኣይክእልን እየ፣ ክፈትሕ ወይ ድማ ክኣስር ዘይክእል እየ ኣነ ኢሉ ነቲ ኣገልግሎት ንጎይታ የሱስ ክርስቶስ ከረክቦ ከሎ ንርኢ። ኣምላኽ መስገን። ክብሪ ንኣምላኽ ይኹን። እንደገና ድማ ስም የሱስ ክርስቶስ ካብ ኢሳያስ ጀሚርና እንተርኢናዮ ድማ ናይ የሱስ ክርስቶስ ሽም ከኣ እንታይ እዩ ኮይኑ ማለት እዩ? ኣቐዲሙ ተነጊሩ። ኣብኡ ትሕት ኢሉ ከነንብቦ ንኽእል ኢና ማለት እዩ። እግዚኣብሔር ይመስገን። ኢሳያስ፣ ቅድም ኣብ ኢሳያስ 8 ካብ 3 ክሳብ 4፣ ደሓር ከኣ ኢሳያስ 9 ካብ 6 ክሳብ 7 ዘሎ። ድሕሪ ኣውፂእኩሞ ኣለዉ። ኢሳያስ፣ እያ፣ እዋ፣ እዋ። ታሽዓይ እያ። ናይ ካልእ እያ። ታሽዓይ ምዕራፍ። ኢሳያስ ታሽዓይ ካብ 6 ክሳብ 7። ሕፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ኣሜን። ሕፃን እንታይ ኮይኑ? ተወሊዱ። ወዲ ኸኣ ተዋሂብና እዩ። ስሙ እንታይ እዩ? ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ከኣ እንታይ ክኸውን እዩ? ክስመ እዩ። የሱስ ክርስቶስ ጎይታ እዩ። ኣሜን። ናይ የሱስ ክርስቶስ ፍሉይ ዘብሎ ድማ እንታይ እዩ ከኣ ኢልና ከኣ? እሱ እንታይ ኢልዎ ስሙ? እስከ ንበሎ። ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ተባሂሉ ክጽዋዕ እዩ። ለሓደ እዩ፣ ደሓን እዩ፣ ኣምላኽ ይባረኽ። ኣሜን። ስለዚ እግዚኣብሔር ይመስገን። ብርቱዕ ኣምላኽ፣ ሓያል ኣምላኽ፣ ሞት ሒዙ እንታይ ክገብሮ ዘይከኣለ፣ ኣጽኒዑ ክሕዞ ዘይከኣለ፣ ካብ ዘለኣለም ጥፍኣት ናብ ናይ ዘለኣለም ህይወት እንታይ ዝገብር? ዘሳግር። መርሖ ናይ ሞትን ናይ ሲኦልን ኣብ ኢዱ ዝሓዘ የሱስ ክርስቶስ፣ እሱ ድማ እንታይ ክኸውን እዩ? ክውለድ እዩ። እቲ ኣምላኽና ብርቱዕ ኣምላኽ እዩ። ኣሜን። እዚ ኣምላኽናስ ብርቱዕ ኣምላኽ እዩ። ብዙሓት ኣማልኽቲ ኣለዉ። ኣማልኽቲ ዘይኮኑ ብዙሓት ኣማልኽቲ ግን ኣለዉ። የሱስ ክርስቶስ ግን ኣምላኽ ኣማልኽቲ እዩ። ጎይታ ጎይቶት እዩ። ንጉስ ነገስታት እዩ። ናይ ሓያላን ሓያል እዩ። ናይ ቅዱሳን ቅዱስ እዩ። እዚ ኣምላኽና እዚ፣ በዚ ኣምላኽ እዚ እንታይ ክንገብር ይግባኣና? ክንምካሕ ይግባኣና ኣሕዋተይ። ባህ ክብለና ይግብኦ እዩ። ስሙ ዓብዪ እዩ። ግሩም መካር፣ ኣቦ ዘለኣለም፣ መስፍን ሰላም፣ ዕዉት። ምስጢር ናይ ዓወትና ኣብዚ እዩ ዘሎ ኣሕዋተይ። ኣብቲ መንፈሳዊ ዓለም ምስጢር ናይ ዓወትና ኣብዚ እዩ ዘሎ። ኣብ ስሙ እዩ ዘሎ እቲ ሓይሊ። ተራ ስም ኣይኮነን፣ ክብሪ። ክብሪ ንኣምላኽ ይኹን። ስም የሱስ ክርስቶስ ተራ ስም ኣይኮነን። ነቲ ኣብ መስቀል ዝተገበረ ነገር ሕጂ እንታይ ዝገብሮ? ህያው ዝገብሮ። ኣብ መስቀል ተፈጸመ ዝበሎ ጎይታ የሱስ ክርስቶስ ሕጂ እንታይ ዝገብሮ? ህያው ዝገብሮ። ስልጣን ዘለዎ ስም፣ ክገዝእ ዝኽእል ስም፣ ኣሜን። ክመልኽ ዝኽእል ስም፣ ኣሜን። ክልውጥ ዝኽእል ስም፣ ኣሜን። ከቕንዕ ዝኽእል ስም፣ ኣሜን። ክፍውስ ዝኽእል ስም፣ ኣሜን። ከድሕን ዝኽእል ስም። እዚ ስም እዚ ዓቢ ስም እዩ። ኣምላኽ ይመስገን። ኣሜን። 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 ግሩም መካር፣ መስፍን ሰላም፣ ኣቦ ዘለኣለም። ኣሜን። ኣታ እቲ ኣምላኽና እኮ ህያው ኣምላኽ እዩ። ኣሜን። በዚ ዘይተሓጎስናስ ብመን ክንሕጎስ ኢና ብል ነይሩ ስብሓት። ኣነ ኸዓ ስሕቕ ነይረ፣ ምኽንያቱ ወሲድዎ እቲ ስብከት። ኣምላኽ ይባረኽ። ኣሜን። በዚ ኣምላኽ እዚ ዘይተሓጎስናስ ብመን ክንሕጎስ? ይገርመኩም፣ እቲ ስብከት ካልእ ኣዳልየ ትማሊ የስ፣ ሕጂ ጎይታ ምባል እኮ ዝቐልካ ገለ ክብል ስለ ዝቐይርዎ ኣብ ሓድሽ ክስታይ ኣትየ ማለት እዩ። ምሉእ ለይቲ ሓዲረ ግን ሕጂ ኣፋ ሓይሊ ኢለ እንታይ ክብል? ለካ እግዚኣብሔር ምስቲ መንፈስ እንታይ ክገብሮ ስለ ዝደለየ እዩ። ከወሃህዶ ስለ ዝደለየ፣ ከሰማምዖ ስለ ዝደለየ እዩ። ኣምላኽ ይመስገን። ከምዚ ተነጋጊርካ ተዝኾንኮ ጽቡቕ እዩ። ከምዚ ዘምሩ ገለ ከምዚ ምሻእኒ ከምዚ ኣለኒ ገለ ተዝበሃል ጽቡቕ እዩ። ግን መንፈስ ኣምላኽ ከምኡ እዩ ዝገብሮ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እዚኣ ጥራሕ እንተሓዝኩምሲ ደስ ይብለኒ። ኣምላኸይሲ እንታይ እዩ? ግሩም መካሪ፣ መስፍን ሰላም እዩ፣ ኣቦ ዘለኣለም እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኢሳያስ 7 እንደገና 18 ምስል ካብ 7 ምክበልና። ሃሌሉያ። 7። ካብ 14 እያ መስለኒ ጥቕሲ ዘለዎ። ኦኬ። ያ። ስለዚ እግዚኣብሔር ባዕሉ ትእምርቲ ክህበኩም እዩ። እንሆ ድንግል ክትጠንስ ወዲ ኸዓ ክትወልድ እያ። ስሙ እውን ኣማኑኤል ክትሰምዮ እያ። ኣሜን። ቀጽል ኣለኹ። ኣሎ። ንእከይ ምእባይ ንሰናይ ከኣ ምሕራይ ክሳዕ ዝፈልጥሲ ጠስምን መዓርን ክበልዕ እዩ። እቲ ቆልዓ ንእከይ ምእባይ ንሰናይ ከኣ ምሕራይ ከይፈለጠ፣ ሃገር እቶም እትፈርሆም ዘሎኻ ክልተ ነገስታት ክትሕደግ እያ። ቀጽል። ሕራይ ደሓን ተኣለካ። ሕራይ። እንታይ ኢሉ? የሱስ ክርስቶስ እንታይ ኢልዎ? ድንግል ክትጠንስ እያ፣ ወዲ ኸኣ እንታይ ክትከውን እያ? ስሙ ኸኣ መን ክኸውን እዩ? ኣማኑኤል። ኣማኑኤል እንታይ ማለት? ኣምላኽ ምሳና እዩ። ሕጂ እቲ ሓይሉሲ ኣብ ደገ ኣይኮነን። እቲ ግሩም መካር ዝበሃል ዘሎስ ኣብቲ ደገ ኣይኮነን፣ ታሪኽ ኣይኮነን፣ ኣብ ወጻኢ ኣይኮነን። ኣምላኽስ ምስ መን? ምሳይ። እስከ ንበል። ምሳይ። ኣምላኽ ምሳይ። ኣምላኽ ምሳይ። ኣማኑኤል ኣምላኽ ምሳይ። ኣማኑኤል ኣምላኽ ምሳይ። ኣሜን። ኣሜን። ስለዚ እቲ ሓይሉ፣ እቲ ክእለቱ፣ እቲ ዓቕሙ፣ እሱሲ ምሳኻ፣ ምሳይ። ኣሜን። የሱስ ጎይታ እዩ። ኣሜን። ኣሜን። ስለዚ እንታይ እዩ ዝብል ዘሎ? ድንግል ክትወልድ እያ፣ ክትጠንስ እያ። ስሙ ኸዓ መን ክበሃል እዩ? ኣማኑኤል ክበሃል እዩ። ስቕ ኢሉ ኣማኑኤል ጥራሕ ኢልና ተዝኸውን እኳ ደሓን ነይሩ፣ ዋላ ሓንቲ ክስታይ ትርጉም ኣይምሃበናን ነይሩ። ግን ኣምላኽ ምሳይ እዩ፣ ኣምላኽ ምሳና እዩ። ሓደ ግዜ ነዞም ኣሕዋት ኣብቲ ናይ ሆም ሴልና ገለ እኳ ነጊረዮም ኣለኹ። ናይ ሓንቲ ሓፍትና መርዓስ ሕጂ ሚዜ ኮናስ ደሓር እቲ ኣቑሑት ኣብ መኪና ተጻዒኑስ ረሲዕናዮም ኣብቲ መናፈሻ ምስ ከድና። ክፈትያ እታ መኪና ብዙሕ እዩ እቲ ኣቑሑት ደሓር ይሽብሸብ ኩሉ ይኸውን ገለ እታ መኪና ምንም ድሕርቲ ኣይደለም። ሓላዊ ገበርናሉ እቲ ኣቑሑት ማለት እዩ። ናይ ዓድና ኣቑሑት ትፈልጥዎ ኢኹም፣ መርዓት ክትከይድ ኮላ ኩሉ እቲ ኣቑሑት ሒዛ ሰያ ትኸይድ ናብቲ እንዳ ሰብኣያ። ሕጂ ቅድም ክኸይድ ነይሩ። ደሓር፣ ትዝ ኢልንስ፣ እዚ ኣቑሑት ገዲፍናዮ ንበይኑ ኢለ ነቲ ሓደ ሓውና፣ "ኬድካ ደሃይ ግበር" ኢለ። ሕጂ ከይዱ ርኢ፣ ርኢ፣ ርኢ ኣቢሉስ፣ "ጽቡቕ ኣሎ፣ ደሓን እዩ" ኢለኒ። "ኣማኑኤል ይሕልዎ ኣሎ" ኢለኒ። ሕጂ ኣነ ኸኣ፣ ኣይኣተኹን ኣብቲ መንፈሳዊ ነገር፣ ኣይተረድኣንን። ምን ኢለ? ኣማኑኤል ኣምላኽ ምሳና ይሕልዎ ኣሎ፣ ይትጸገም ኢለኒ። ዋይ፣ ሃሌሉያ፣ እግዚኣብሔር ይመስገን። መሊስና ገዲፍናዮ። ኣምላኽ ይባረኽ። ኣሜን። ሕጂ ስጋዕ ክንድዚ እቲ ጾርና እንታይ ክንገብሮ ዘለና? ክንህቦ ዘለና፣ ክጸረልና ዝኽእል፣ ክስከመልና ዝኽእል፣ ክሕልወልና ዝኽእል። ኣሜን። ነዚ እኳ እዩ፣ ኣቱም እትጽዕሩ ጾር ዝኸበደኩም፣ ኣነ ከዕርፈኩም፣ ናባይ እንታይ ግበሩ? ንዑ። ሕጂ ኣማኑኤል ኣምላኽ ምሳኻ እንድሕር ኮይኑ፣ እቲ ብርቱዕ ኣምላኽ፣ እቲ መካር ኣምላኽ ምሳኻ እንተኾይኑሲ፣ እቲ ሓያል ኣምላኽ ምሳኻ እንተኾይኑሲ፣ ማዕረ ክንደይ ኢኻ ልብኻ ንዕኡ ሂብካ፣ ጾርካ ንዕኡ ሂብካሲ፣ እፎይ ኢልካ ትዓርፍ። ኣሜን። ኣሜን። ብዙሕ ነገር ተማሂረላ። ኣብ ኩሉ ግዜ እየ ዝዝክራ እዛ ዘረባ እዚኣ። ኣማኑኤል ኣሎ። ኣሜን። ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። ስም የሱስ ክርስቶስ ልዕሊ ኩሉ እዩ። ልዕሊ ኩሉ ስማት ዝተሰመየ ስም የሱስ ክርስቶስ እዩ። ኣሜን። ልዕሊ ዝኾነ ይኹን ዓይነት ስም፣ ሓያል ይኹን ብርቱዕ ብዘየገድስ፣ ዝተፈለጠ ይኹን ብዘይተፈለጠ ብዘየገድስ፣ ግሉጽ ይኹን ዘይግሉጽ ብዘየገድስ፣ ልዕሊ ዝኾነ ስም ግን የሱስ ክርስቶስ ስሙ ዓቢ እዩ። ኣሜን። እንታይ ኢሉ ሲ? ወሞት ኣበይ ኣሎ ብልሕኻ ኢሉ። ኣታ ሲኦልከ ኣበይ ኣሎ ዓወትካ? እቲ ብልሒ ሞት ሓጢኣት እዩ፣ ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ሕጂ ነዚ ሓይሊ ናይ ሞት ከኣ ጎይታ የሱስ ክርስቶስ እንታይ ገይርዎ? ስዒርዎ። ፈኪሩ ኣሎ፣ ኣምላኽ ይመስገን። ወሞት ኣበይ ኣሎ እቲ ብልሕኻ? ንወዲ ሰብ ዘፍርሖ ሲ እታ ዝዓበየት ነገር እንታይ እያ እንድሕር ኢልና? ፍርሒ ሞት እያ። ግን ንሞት ከኣ ስዒሩ ጎይታ የሱስ ክርስቶስ እንታይ ገይሩ? ተንሲኡ። ንሓጢኣት እንታይ ገይርዎ? ሓይሉ፣ ብልሑ ሰይርዎ። ስለዚ ዝመልከና ነገር የለን፣ ዝሕዘና ነገር የለን፣ ዘሸንፈና ነገር የለን፣ ዝስዕረና ነገር የለን። የሱስ ክርስቶስ እንታይ ስለ ዝገበረ? ስለ ዝሰዓረ። እግዚኣብሔር ይባረኽ። ኣሜን። እንታይ ኢሉ ከዓሲ? ግናኸ ኢሉ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ እንታይ ይኹኖ? ስብሓት ይኹኖ። ብመን? ብጎይታ የሱስ ክርስቶስ ኣቢሉ እንታይ ዝህበና? ዓወት ዝህበና። የሱስ ክርስቶስ ጎይታ እዩ። እዚ ስም እዚ ዓብዩ ኣሕዋተይ። እዚ ስም እዚ ዓብዩ። ብክርስቶስ የሱስ ኣቢሉ ዓወት ዝህበና ኣምላኽ እንታይ ይኹኖ? ስብሓት ይኹኖ። ምስጋና ይኹኖ። ኣምልኾ ንዕኡ ይኹን። ስግደት ንዕኡ ይኹን። ተኣዛዝነት ንዕኡ ይኹን። ኣሜን። ክብሪ ንኣምላኽ። ሓደ እኳ ከይምካሕሲ ካብ ግብሪ ኣይኮነን ኢሉ። ብጸጋ እዩ እቲ ምድሓን ዝኾነ። ኣሜን። ኤፌሶን 2 ካብ 1 ክሳብ 9። ሓደ እኳ እንታይ ከይከውን? ከይምካሕ። እቲ ትምክሕትናስ ብመን እዩ? ብኢየሱስ ክርስቶስ ስም። እቲ ንምክሖስ ብጎይታ የሱስ ክርስቶስ እዩ። ንሱ ድማ እንታይ ስለ ዝኾነ? ምድሓንና ብጸጋ ስለ ዝኾነ። ዘለኣለማዊ ህይወት ምርካብና ብጸጋ ስለ ዝኾነ። ብሓይሊ ብክእለት ኣይኮነን፣ ብተግባር ኣይኮነን፣ ብጻዕሪ ኣይኮነን፣ ብብዙሕ ነገር ኣይኮነን። እንታይ ደኣ? ብኸምኡ ብጸጋ ብየሱስ ክርስቶስ እቲ ምድሓን ስለ ዝተረኽበ። ክብሪ ንኣምላኽ ይኹን። ስለዚ ትምክሕትና የሱስ ክርስቶስ እዩ። ኣሜን። ንመን ኢና ንምክሓሉ? ንሓጢኣት ንምክሓሉ፣ ንሕማም ንምክሓሉ፣ ንኹሉ ሽግራት ንምክሓሉ። ምኽንያቱ ኣብ ልዕሊ ኩሉ ስልጡን ዝኾነ ስም የሱስ ክርስቶስ ስለ ዘሎ። ኣምላኽ ይመስገን። ኣሜን። ስለዚ ትምክሕትና መን እዩ? ክርስቶስ የሱስ እዩ። ጳውሎስ ሲ ከምኡ ኢሉ ንሰብ ኤፌሶን ክጽሕፈሎም ከሎ ሲ፣ ሃብቲ ርስቲ ክብሩ ክግለጸልኩምስ እንታይ ይገብር ኣለኹ ኢሉ? እጽልየልኩም ኣለኹ። እቲ ሃብቲ ናይ ክርስቶስ የሱስ፣ እቲ ርስቲ ጽቡቕ ገይሩ ክበርሃልኩምስ እንታይ ይገብር ኣለኹ? ይጽልይ ኣለኹ ኢሉ። ኣዕሚቑና እንተንኣቱ ኣብቲ ናይ የሱስ ክርስቶስ ሓይሊ፣ ኣዕሚቑና እንተንኣቱ ኣብቲ ናይ የሱስ ክርስቶስ ክብሪ፣ ኣዕሚቑና እንተንኣቱ ኣብቲ ሃብቲ ናይ ክርስቶስ ሲ፣ እግዚኣብሔር ይመስገን። ከመይ ብኣምላኽ ምስ ተጨንዳሕና ብሓጎስ። ዘጉረምርም ህይወት ኣይምሃለወና። መሳኪን ኮይና ኣይምተረኣናን። ተዝግለጸልና ነይሩ እቲ ምስጢር። ተዝግለጸልና ነይሩ እቲ ዓወት። ብክርስቶስ ዝረኸብናዮ ማለት እዩ። ሃዋርያ ጳውሎስ ግን እንታይ ኢሉ? ይጽልየልኩም ኣለኹ። ኣዕሚቕኩም እንታይ ክትገብርዎ? ክትፈልጥዎ መታን፣ ክርድኣኩም መታን፣ ክበርሃልኩም መታን፣ ክገልጸልኩም መታን፣ ክግለጸልኩም። የሱስ ክርስቶስ ኣብዛ ምድሪ ክመላለስ ከሎ ንደቂ መዛሙርቱ ጽቡቕ ገይሩ ብዛዕባ ስሙ እንታይ ገይርዎም እዩ? ኣስተምሂርዎም እዩ። ጽቡቕ ገይሩ ኣስተምሂርዎም። ብስመይ ከም ዝተገበርኩም፣ ብስመይ ከም ዝተገበርኩም፣ ብስመይ ትደልይዎ ከም ዝተገበርኩም ክኾነልኩም እዩ። ካብ ኣቦ ክትቅበሉ ኢኹም እንዳበለ ጽቡቕ ገይሩ ኣብቲ ውሽጦም እንታይ ገይርዎ? ሰኺዕዎ። ኣሜን። ፍልጠትኩም ክበርሃልኩም ኢልዎ። ብዘይ እቲ መንፈስ ሓቂ፣ ብዘይ እቲ መንፈስ ናይ እግዚኣብሔር እንታይ ክኾነልኩም ኣይክእልን እዩ? ክርዳእኩም፣ ክበርሃልኩም፣ ክግለጸልኩም ኣይክእልን እዩ። ነዚ እዩ መንፈስ ቅዱስ ኣገዳስነት ዘለዎ ኣብ ህይወትና። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን። ጎይታ የሱስ ክርስቶስ ነቦ ብስመይ ትልምንዎ ዘበለ ኩሉ ክትረኽብዎ ክኾነልኩምሲ ነዚ እንታይ ገይረኩም እየ ኢሉ? ነዚ እንታይ ገይረኩም? መደብኩኹም። ተመዲብካ እኮ ኢኻ፣ ኣምላኽ ይመስገን። ኣሜን። እቲ ነቦ ብክርስቶስ የሱስ ኣቢልካ እትልምኖ ምልማንሲ ክትረኽቦስ እንታይ ኢኻ? ምዱብ ኢኻ። ተመዲቡ። ኣሜን። ከመይ ደስ ኢሉኒ እዚ ቃል ከንብቦ ከለኹ መሲልኩም ኣሕዋተይ። ጎይታ የሱስ ክርስቶስ ኣቐዲሙስ እንታይ ገይሩ? ነቦ ብስመይ ትልምንዎ ዘበለ ኩሉ ከም ዝወሃበኩም ከም ትረኽብዎስ እንታይ ገይረ እየ? መዲበዮ እየ። ኣሜን። የሱስ ጎይታ እዩ። ሃሌሉያ። ዮሃንስ 15:16። 15:16። ኣነ ሓሪኹኩም እምበር ንስኻትኩም ኣይሓሪኹምንን። ክትከዱን ፍረ ክትፈርዩን ፍሬኹምውን ነባሪ ክኸውን፣ ነቦ ብስመይ ዝለመንኩምዎ ዘበለ ምእንቲ ክህበኩም ነዚ መደብኩኹም። ኣሜን። ሕጂ ኣነ እንታይ ገበርኩኹም? ሓረኹኹም እምበር ንስኻትኩም ኣይኮንኩምን። እቲ ሕርየት ካብ መን እዩ? ካብ ኣምላኽ እዩ፣ ካብ የሱስ ክርስቶስ እዩ። እቲ ጻውዒት ካብ መን እዩ? ካብ ኣምላኽ እዩ፣ ካብ ኣቦ እዩ። ስለዚ ክትከዱን ክትፈርዩን ፍሬኹም ከኣ እንታይ ክኸውን? ነባሪ ክኸውን፣ ብስመይ ዝለመንኩሞ ዘበለ ነገር ኩሉ ከኣ ክትረኽብዎ ነዚ እንታይ ገበርኩኹም? መደብኩኹም። ክብሪ ንኣምላኽ ይኹን። ስለዚ ነባሪ ዝኾነ ፍረ፣ ነባሪ ዝኾነ ህይወት፣ ነባሪ ዝኾነ ነገር ክንገብር እግዚኣብሔር እንታይ ገይሩ እዩ? ተመዲቡ እዩ። ኣምላኽ ይመስገን። ኣብ ቃል ኣምላኽሲ ብፁዕ እዩ፣ ብፁዕ እዩ፣ ብፁዕ እዩ፣ ብፁዕ እዩ ዝብል ነንብብ ምሽ? ሕጂ እቲ ብፁዕ ማለት እንታይ ማለት እዩ? ብሩኽ ወይ ከዓ ዕዉት ኣይኮነን ድዩ? ኦኬ። ሕጂ እዚ በቲ መንፈሳዊ ነገር ኣቢሉ ዝርከብ ነገር እዩ። በቲ መንፈሳዊ ዓለም ኣቢልካ ትረኽቦ ነገር እዩ እቲ ብፁዕ ዝብል ነገር። ንምሳሌ ሓደ ስፖርተኛ እንድሕር ደኣ ተቐዳዲሙ ዋንጫ ወይ ድማ ዝኾነ ነገር እንድሕር ረኺቡስ እንታይ ኢኻ ትብሎ? ተዓዊቱ ኢኻ ትብሎ። እምበር እንታይ ኣይትብሎን ኢኻ? ብፁዕ ኢስ ኣይትብሎን ኢኻ። እቲ ዓወት ኣብቲ መንፈሳዊ ነገር ተዋጊእኻ ትረኽቦ፣ ብስም የሱስ ክርስቶስ ትረኽቦ፣ ኣብቲ መንፈሳዊ ዓለም እትረኽቦ ነገር እዩ ብፁዕ ዘብለካ። ኣሜን። እቲ ካብ ዓለም እዩ ንዓለም እዩ። ካብ ሰብ ይመጽእ፣ ብሰብ ከኣ እንታይ ይኸውን? ይጠፍእ። ካብ ኣምላኽ ትረኽቦ ነገር ግን እንታይ ኣይኮነን? ጠፋኢ ኣይኮነን፣ ነባሪ እዩ። ነዚ እዩ ጎይታ የሱስ ክርስቶስ እንታይ ኢሉ? ሰላመይ ይህበኩም፣ ሰላመይ ከኣ ይሓድገልኩም ኣለኹ። ከምቲ ዓለም ትህቦ ኣይኮነን። ሕጂ ምስኡ እቲ ብስመይ እንተለመንኩም ዝብል ኣለዎ ምስኡ። እግዚኣብሔር ይባረኽ። ሕጂ ሰላም ናይ ኣምላኽ በቲ ጽዒርካ ተምጽኦ ኣይኮነን ዝርከብ። ሰላም ናይ ኣምላኽ ብኸምኡ ብየሱስ ክርስቶስ እዩ ዝርከብ። ነጻ ህያብ ስለ ዝኾነ፣ ነጻ ጸጋ ስለ ዝኾነ። ብጻዕሪ ኣይመጽእን እዩ ሰላም። ብድኻም ኣይመጽእን እዩ ሰላም። ብላዕልን ታሕትን ምባል ኣይመጽእን እዩ ሰላም። ብምርካብ ብምስኣን ኣይመጽእን እዩ ሰላም። እንታይ ደኣ ዝመጽእ? ብክርስቶስ የሱስ ኣቢሉ እዩ ዝመጽእ። ነዚ እዩ ካብ ዓለም እንታይ ክኸውን? ፍልይ ክብል። ሕጂ ክርድኣና እንተኾይኑ፣ ብርግጽ እቲ ሰላም ኣብ ውሽጥና ናይ ሓቂ ልብና ክሕሎ እንተኾይኑ ክግለጸልና ኣለዎ። እንተዘይኮነ ክንጽዕር ኢና ሰላም ክንረክብ። ዋላ ናይ ጎይታ ኮይናሲ ተጸለና ዲና፣ ገለ ተገበርና ዲና፣ ገለ ተገበርና እዩ ዝመስለና እቲ ጸሎት ክኸውን እዩ ማለት እዩ። ኖ፣ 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 ኖ። ብኸምኡ እዩ ተዋሂብካ። ኣሜን። ምርዳእ ጥራሕ እዩ። ክትርድኦ ጥራሕ እዩ ዘለካ። ኣሜን። ኣሜን። ስለዚ ሰላምናሲ ብዝኾነ ላዕልን ታሕትን ኢልና መንፈሳዊ ነገር እውን ኣይነምጽኦን ኢና። ነምጽኦ ኣይኮነን። እንታይ ደኣ ኣብኡ ከሎ ኣሜን ኢልካ ምቕባል እዩ። ኣሜን። የሱስ ክርስቶስ ጎይታ እዩ። ኣሜን ኢልካ ብምቕባል ከኣ ሰላምካ እንታይ ይኸውን? ይዓርፍ፣ ኣሜን። ይመልእ። ክብሪ ንኣምላኽ ይኹን። ስለዚ ጎይታ የሱስ ክርስቶስ ከምዚ ገይሩ ጽቡቕ ገይሩ እንታይ ገይርዎ? ኣስተማሂርዎ። ኣስተምሂርዎ። በዓል ጴጥሮስ ክንሪኦም ከለና ኣብቲ ዕዮኦም ኣብቲ ኣገልግሎቶም ከምዚ ገይሮም ኣብቲ ውሽጦም ጽቡቕ ገይሩ ስለ ዝኣተወ እንታይ ኣይኮኑን፣ ንድሕሪት ገጾም ኣይተመልሱ ወይ ድማ ንድሕሪት ገጾም ስግእ ኣይበሉ። ኣብቲ ግብሪ ሃዋርያት ምዕራፍ 3 ቁጽሪ 16 ነቲ ለሚሱ ዝነበረ ሰብኣይ ክሓዊ ከሎ ተንስእ እሞ ወርቅን ብሩርን የብልናን፣ ብስም የሱስ ክርስቶስ ግና እንታይ ንገብር? እቲ ዘለና እንታይ ንህበካ ኣለና? ተስእ ምስ በልዎሲ ብድድ ኢሉ ምስ ከደሲ ኩሎም እንታይ ኮይኖም? ተገሪሞም። ዋ፣ እዚኣቶም ደኣኒ ካበይ ደኣ ኣምፂኦምዎ ደኣ እዚኦም ዘይተምሃሩ ጨዋታት ገለ ዘይኮኑ ገለ ገለስ መዓት ዘረባ መፂኡ። ኣይትገረሙ ኢሉ። እቲ ንስኻትኩም እንታይ ዝገበርኩሞ? ዝሰቀልኩሞ እሱ እዩ። እንታይ ኣይኮነን፣ ሞት ሒዙ እንታይ ክገብሮ ኣይከኣለን። ኣጽኒዑ ክሕዞ ስለ ዘይከኣለ ንሱ እዩ፣ ብስሙ እዩ ነዚ ሕሙም እዚ እንታይ ክኸውን ተኻኢሉ? ክትንስእ ተኻኢሉ። ኣሜን። ስለዚ ስም የሱስ ክርስቶስ እንታይ እዩ ማለት እዩ? ብርቱዕ ሓያል እዩ። ንስኻትኩም ሰቒልኩሞ ዝሞተ መሲልኩም፣ ሓይሉ ዝደኸመ መሲልኩም፣ እቲ ዝብሎ ዝነበረ ኩሉ ተሪፉ ታሪኽ ኮይኑ ዝተረፈ መሲልኩም እምበር፣ ህያው ኮይኑ እንታይ ይገብር ኣሎ? የስልጥ ኣሎ፣ የቕንዕ ኣሎ፣ ይፍውስ ኣሎ፣ የድሕን ኣሎ፣ ይሰርሕ ኣሎ። ክብሪ ንኣምላኽ። ኢየሱስ ጎይታ እዩ። ይገርመኩም፣ ናይ ገለ ገለ ታሪኻት እቲ ታሪኾም መታን ካይጠፍእ እንታይ ይግበር? ሓወልቲ ይስራሕ ኣሎ። ሕጂ ታሪኽ ከኣኒ፣ ታሪኽስ እንታይ ኣይድገምን እዩ ገለ። ሓደ ሰብ ድሕሪ ታሪኽ ገይሩስ እቲ ናቱ ታሪኽስ ንስኻ እንታይ ክትገብሮ ኣይትኽእልን ኢኻ። ክትደግሞ ስለ ዘይትኽእል እንታይ ትገብር? ሓወልቲ ተቐምጠሉ። ክስቶ ዝገበሮ፣ ክስቶ ዝገበሮ ኣብኡ ብጽሑፍ ድዩ ብገለ መዓት ሓወልቲ ኣብዛ ዓድታት፣ የዝሩኻ እዮም ይርእዩኻ መዓት ሓወልትታት ገለ ዝተገብረ። ናይ የሱስ ክርስቶስ ግን ሓወልቲ ኮይኑ ይተረፈ። ህያው እዩ። ኣሜን። ሞይቱ ስለ ዘይተረፈ፣ መቓብር ፈንቂሉ ስለ ዝተንስአ፣ ኣብ የማን ኣቦ ኮይኑ ከኣ እንታይ ስለ ዝገብር ዘሎ? ስሌና እንታይ ዝገብር? ዘማልድ ስለ ዘሎ፣ ዝጽሊ ስለ ዘሎ፣ እንታይ ኣይኮነን? ሓወልቲ ኮይኑስ ኣይተረፈን። ታሪኽ ኣይኮነን። ስቕ ኢልና ታሪኽ ኣይኮንና ነንብብ ዘለና። ታሪኽ ኣይኮንና ንስዕብ ዘለና። ህያው ዝኾነ ቃል እግዚኣብሔር። ብርቱዕ ስም የሱስ። ሓያል ስም የሱስ። ክብሪ ንኣምላኽ። ኣሜን። ይገርመኩም፣ ሃዋርያ ጳውሎስ፣ ሓንቲ ሰበይቲ ሲ፣ እዚኣቶም፣ ደቂ እቲ ልዑል እዮም ዝብልኹም ዘለዉ ኩሉ ስምዕዎም፣ ግበሩ፣ ገለ እንዳለሲ ደድሕሪኦም፣ ደድሕሪኦም፣ ደድሕሪኦም ትኸይድ። ሕጂ እዚኣስ እንታይ ክትብላ ትኽእል? ብኣእምሮ እንድሕር ኮይኑሲ፣ ብኣእምሮኻ እንድሕር ኮይኑስ፣ ጽቡቕ እያ ትብል ዘላ ኢኻ ትብል። ፈሊጣቶም ኣላልያቶም ጓል ኣምላኽ ሰባት ምዃኖም ገለ ኢልካስ እንታይ ምገበርካ? ስቕ ኢልካ ምስኣስ እንታይ ምገበርካ? ምስ ተጓዓዝካ፣ ምኽንያቱ ይኸዱ እዮም ዘለዉ፣ ንሳ ኸኣ ምስኦም ትኸይድ ኣላ፣ መዓት ህዝቢ ኸኣ ኸይድ ኣሎ። ሃዋርያ ጳውሎስ ርኢ ተበላ ግን እንታይ ገይሩ? ኣለልይዎ፣ ሓሊፉ ነቲ መንፈስ ኣለልይዎ። ደሓር እንታይ ኢልዎስ? ብስም የሱስ ክርስቶስ እዝዘካ ኣለኹ፣ እንታይ ግበር? ውጻእ ኢልዎ። ኣሜን። ሕጂ መንፈስ ናይ እግዚኣብሔር የድልየና እዩ ኣብዚ ዘመን። ስም የሱስ ክርስቶስ ሓያል ኮይኑ ክዓዪ ዘለሊ መንፈስ የድልየና እዩ። ብዘይ እዚ መንፈስ እዚ ዋላ ሓንቲ ክንገብር ኣይንኽእልን ኢና። ነዚ እዩ ጎይታ የሱስ ክርስቶስ ኢልዎ፣ ብዘይ መንፈስ እንታይ ክትገብሩ ይትኽእሉን ኢኹም? ዋላ ሓንቲ ክትገብሩ ይትኽእሉን ኢኹም። ናይ ግድን መንፈስ ቅዱስ እንታይ ክኾነኩም ኣለዎ? ክትቅበሉ ኣለኩም፣ ክትምልኡ ኣለኩም። እዚ ሓይሊ እዚ ክትቅበልዎ ኣለኩም። ኣብ ግብረ ሃዋርያት 16:18 እያ እታ ጥቕሲ። ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወጽእ ካብታ ላዕሊ እስከ ጀምራ፣ ስብሓት ሓወይ። ደድሕሪኦም ምስኦም። ኮነ ድማ፣ ኦኬ። ኮነ ድማ ናብቲ ጸሎት ዝግበሮ ክንከይድ ከሎና፣ መንፈስ ጥንቆላ ዘለዋ ንጎይታታ ኸኣ በቲ ብጥንቆላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸኣ፣ እዞም ሰባት እዚኣቶም ልዑል ባሮት ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ ኢላ እናጨደረት ኣስኣሰር ጳውሎስን ኣስኣሰርናን ሰዓበት። ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ፣ ካብኣ ክትወጽእ ብስም የሱስ እእዘካ ኣለኹ በሎ። በታ ግዜ እቲኣ እውን ወጸት። ኣሜን። ርኢኹም? ሕጂ ብዙሕ መዓልቲ ሲ ከምኡ እንዳበለስ እንታይ ኮይና? ተጓዒዛ። ግን ማእሰርቲ ኣለዎ። ካብ ማእሰርቲ ክፈትሕ ዝኽእል ናይ የሱስ ክርስቶስ ስም እዩ። ኣሜን። ማእሰርቲ ናይ ሰይጣን፣ ማእሰርቲ ናይ ዲያብሎስ፣ ማእሰርቲ ናይ ኣጋንንቲ ክፈትሕ ዝኽእል ስልጣን ዘለዎ ስም የሱስ ክርስቶስ እዩ። እግዚኣብሔር ይባረኽ። ኣሜን። ሃሌሉያ። ምሳሌ 18:10፣ ስም እግዚኣብሔርሲ እንታይ እዩ? ጽኑዕ ግንቢ እዩ። ጻድቕ ናብኡ ጎዩ እንታይ ይገብር? ይዕቁብ። ናይ እግዚኣብሔር ስም ጽኑዕ እንታይ እዩ? ግንቢ። ሕጂ ጽኑዕ ግንብስ ኣብ ዓድና ብዙሕ ግንብታት የለን መቸም። ኣይንፈልጦን ኢና ብዙሕ ግንቢ። ኣብ መጽሓፍ ቅዱስ ክንሪኦ ከለናን ኣብዚ ኤሮጳ መጺና ክንሪኦ ከለናን ግን ይርዳእካ እቲ ግንቢ ዝብል። ሓንቲ ከተማስ ከመይ ኢላ ከም ተሓጸረት ወይ ሓደ ናይ ቤት መንግስቲ ክንሪኦ ከለናስ ከመይ ጽኑዕ ዝኾነ መንደቕ ከም ዘለዎ ኢኻ ትሪኦ። ሕጂ እንታይ ኢሉሲ? ስም እግዚኣብሔር ከ እንታይ ኢልዎ? ጽኑዕ ግንቢ እዩ። ተጸጊዕኻዮስ እንታይ ዘይከውን? ዘይወድቕ ወይ ድማ ዘይፈርስ ከውሊ እዩ። ዳዊት ከምኡ ኢሉ ምሽ? እግዚኣብሔርስ እንታይ ኢኻ ኢሉ? ከውለይ ኢልዎ፣ ከውለይ። ዝኽወለሉ፣ ዝጽግዓሉ፣ ዝሕብኣሉ፣ ሃዲመ እንታይ ዝገብረሉ? ዝሕብኣሉ። እግዚኣብሔር ይመስገን። መዕቆቢኻ እዩ። ስም እግዚኣብሔርስ መዕቆቢኻ እዩ። መዕቆቢና እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ሃዋርያ ጳውሎስ ጎይታ የሱስ ክርስቶስ መንፈስ ቅዱስ ኣብቲ መንገዲ ምስ ተረኸቦሲ ቀዳመይቲ ዝበላ እንታይ ኢሉስ? "ጎይታይ እንታይ ክገብር ትደልየኒ ኣለኻ?" ሕጂ ጎይትነት ናይ የሱስ ክርስቶስ ሲ እንታይ ገይርዎ? ቀልጢፉ ተረዲእዎ። ጎይትነት ናይ የሱስ ክርስቶስ ኣብታ ሰዓት እቲኣ ጀሚሩ ክሳብ ሕጂ ኸኣ እንታይ ይገብር ኣሎ? ይእውጅ ኣሎ። የሱስ ከም ጎይታ ነኽብሮ ኣሕዋተይ። ከም ጎይታስ ንየሱስ ክርስቶስ ነንግሶ ኣብ ህይወትና። ከም ጎይታ ይንገስ ኣብ ህይወትና። ነገራት ኩሉ እንታይ ክገብር ዝኽእል? ክእዝዝ ስልጣን ዘለዎ፣ ክገብር ስልጣን ዘለዎ ጎይታ ስለ ዝኾነ ኣብ ህይወትና ንሱ ጥራሕ ጎይታ ይኹን። ካልእ ጎይቶትሲ እንታይ ኣይግበሩና? ኣይምለኹና። ኢሳያስ ከምኡ ኢሉ። ብዙሓት ጎይቶትሲ እንታይ ይገብሩና ኣለዉ ኢሉ? ይመልኩና ኣለዉ። ግን ንስኻ ጥራሕ ኢኻ ኣምላኽና ኢሉ። ኣሜን። ሎሚ ኣብዚ ዘለናዮ ዘመን ብዙሓት ጎይታታት ክኾኑ ዝኽእሉ ይከኣሉ እዮም። ግን ጎይታ ጥራሕ ንጎይታ ነንግሶ ኣብ ህይወትና። ጎይታ ጥራሕ ንሱ ጎይታ ይኹን ኣብ ህይወትና። ኣምላኽ ይመስገን። ኣሜን። ክብሪ ነቲ ንጉስ ይኹን። ሃሌሉያ። ሉቃስ 10:17 ክሳብ 19 ከነንብብ ኢና እሞ። እቶም 70 ልኡኻት ከኣ፣ "ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ" እናበሉ ብሓጎስ ተመልሱ። በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ርኤኽዎ። እንሆ፣ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዚጎድኣኩም ከኣ የልቦን። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ እተመልኩልኩም በዚ ኣይትተሓጎሱ። ኣሜን። ሕጂ እዚኦም 70 ልኡኻት እንታይ እዮም ኮይኖም መጺኦም ናብ ጎይታ? ብስምካሲ ኣጋንንቲ እንታይ ይገብሩ ኣለዉ? ይግዝኡና ወይ ድማ ይእዘዙና ኣለዉ ኢሎምሲ ኣብ ጎይታ መጺኦም ተሓጒሶም። ጎይታ እንታይ ኢልዎ? ንሰይጣን ከም መብረቕ ካብ ሰማይ እንታይ ክኾን ከሎ? ክወድቕ ረኣኽዎ። ተመንን ዕንቅርቢትን እንታይ ክትገብሩ ኢኹም? ክትረግጹ ኢኹም። ግን ስምኩም ኣብ ሰማይ ስለ ዝተጻሕፈ ደኣ እምበር ኣጋንንቲ ስለ ዝተኣዘዙልኩም እንታይ ኣይትኹኑ? ኣይትተሓጎሱ። እቲ ምንጪ ናይ ሓጎስና እንታይ እዩ እንድሕር ኢልና፣ ስምና ኣበይ? ኣብ ሰማይ ስለ ዝተጻሕፈ፣ ዘለኣለማዊ ህይወት ስለ ዝረኸብና፣ ምድሓን ስለ ዝረኸብና እምበር ኣጋንንቲ እንታይ ስለ ዝገበሩ ኣይኮነን፣ ስለ ዝተኣዘዙና ኣይኮነን። ግን ስልጣን ኣሎ፣ ግን ሓይሊ ኣሎ። ኣብዛ ምድሪ ክንገብር ኢና። የሱስ ጎይታ እዩ። ኣሜን። ስለዚ ካብ እቲ ዘለናዮ ንተስእ።